ኣብ ናይ ደቂ ሰባት ታሪኽ ንፈለማ ግዜ ሆስፒታል ሃኒፃ ክትሕክም ዝጀመረት ናይ ኣልጀብራ ቀመር ዝመሃዘት ኬሚካል ሓዊሳ እውን ኬሚስትሪ ዝፈጠረት ተመራሚራ ፍልስፍና ዘምፀአት ዲፕሎማሲ ሓንፂፃ ሰላም እተመልአት ሃገር እያ። ኣርክቴክቸር፣ ኣስትሮኖሚ፣ ሳይንስ ምስ ዲፕሎማሲ ናብ ዓለም ዘላለየቶም ንሳ እያ። ዜጋታታ ናይ ኒውክሌር ሳይንስ ምሁራት እዮም። ብናይ ሚሳኤል ህንፀት ድማ ዓለም ትምስክረሎም እያ። ቀፂሉ እውን ድሮን ምስራሕ ናሃቶም ጥራይ ዝመስል ኣብቲ ማእከላይ ምብራቕ ሃገር ንፈለማ ግዜ ድሮን ሚሂዛ ክትጥቀም ዝጀመረትን ኤክስፖርት ገይራ እትሸይጥን ሃገር እያ። ዓለም ወጋሕ ፀብሐ ስማይ ልዕሎ እዩ። ንሳ ዘይብሉ ፖለቲካ እንታይ ፖለቲክኡ እናበሉ ኣብ ወረ መንጎ ሕውስ የብሉላ እዮም። እሞ ዳ ሎም መዓንቲ ኣብ ፓሪሳውያን መሬት ተረኺብና ኣለና። ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ድማ ናብ ኩሉ ንክባፃሕ ደገፍኩም ኣይፈለየኒ ክብል ፈቱ። ናይ ኣያቶላ ሃገር እያ። ኣብ ታሪኽ ፐርሽያ ብዝብል ሰማያ ትፍለጥ። ዓረባውያን እዮም ዝመስሉና፣ ንሳቶም ግና ዓረብ ኢልና እንተፀዊዕናዮም ከም ፀርፊዮም ዝወስድዎ። ንዓና ንምፅዋዕ ፋሪሳውያን ብሉና እዮም ዝብሉ። ምስ ኢዕራብ ካብ ጉርብትና ሃይማኖት ዝሓለፈ ካልእ ዘራኽብ ነገር የብሎምን። ናይ ኢራናውያን ቋንቋ ፋርሲ ወይ እውን ፐርሽያ እዩ ዝበሃል። ናይ ህንዲ ኢሮጳን ቋንቋታት ሕንፋፅ እዩ። ካብ ፋርሲ ሓሊፎም እንግሊዝኛ፣ ዶች፣ ስዊድሽ፣ ግሪክ ንሮማውያን ሓዊሱ መብዛሕትኦም ካብ ናይ ኤሮጳ፣ ኤስያ፣ ኣሜሪካ ይኹን ኣውስትራልያ ሃገር ቋንቋታት ተወስደ እዩ። ኢራን ንማእከላይ ምብራቕ ምስ ኤስያ ተራኽብ መዋሰኒት ቢንቶ ክንብላ ንኽእል ኢና። ምስ 7 ሃገራት ብደብ ትዋሰን ሃገር እያ። ካብ 9 ሚልዮን ንላዕሊ ህዝቢ ዝሓቆፈት እያ። መብዛሕትኦም እውን ፋሪሳውያን እዮም። ዓረባውያን፣ ኩርዳውያን ኢሉ እውን ኣዘራት ይርከብዎም እዮም። ናይ ምሁር ሰብ ሓይሊ ብፍላይ እውን ኣብ ናይ ሳይንስ ዓውዲ ኣብ ዓለም ዓብ ፅዑን ተፈጣሪት ሃገር እያ። በቢዓመቱ ብሚልዮን ዝቁፀሩ ተምሃሮ ብልዑል ናይ ትምህርቲ ደረጃ ብናይ ሳይንስ ዓውዲ ተመርቕ እያ። እቲ 70% ዝኸውን ብዝሒ ህዝቢ ብኣዋልድ ዝተሸፈነ እዩ። እዚ እውን ካብ ናይ ዓለምና ሃገራት እታ ናይ ፈለማ ክትከውን ገይርዋ እዩ። ኢራን ናይ ኒውክሌር ዓቕማ ብኣዋልድ ዝሃነፀት ሃገር እያ። ኣብ ልዕሊኡ ድማ ናይ መሬት ሃፍታ ብነዳዲ ተመለ እዩ። ካብ ሩስያ ቀፂላ እታ ካልእቲ ናይ ተፈጥሮ ጋዝ ፍልፍል ዘለዋ ሃገር እያ። ኣይኮነን ንርእሳ ብቴክኖሎጂ ብቕዕቲ ኮይና ንኻልኦት መሃሪት ክትከውን እቲ ዘለዋ ናይ ማዕድን ሃፍቲ እውን ኣውፅያ ንኸይትሸይጥ ዓበይቲ ማዕቐባት ተገይረሙላ እዮም። ኣብ ዓለምና ከም ኢራን ማዕቐብ ተገበረላ ሃገር የላን እያ። ካብ 1979 ክሳብ ሕጂ ግዜ ኣብ ማዕቐብ እያ ትርከብ። እቲ ናይ ነዳዲ ዕዳጋኣ ከም ኣብነት ንተዓዘብ ነቲ ናይ መንግስቲ 50% ኣታዊ ዝሽፍን እዩ። ኢራን በብመዓልቱ ካብ 3.5 ክሳብ 4 ሚልዮን በርሚል ነዳዲ ክተቐርብ ትኽእል እያ። ኮይኑ ግና ብትተገብረላ ማዕቐብ ምኽንያት 1.4 ሚልዮን በርሚል ነዳዲ ጥራይ ትሸይጥ። እኳ ደኣስ ካብ ካልኦት ናይ ነዳዲ ነጋዶ ብዝነክየ ዋጋ እዩ። እዚ ማዕቐብ ኢራን ካብ ዝኾነት ትኹን ሃገር ዋላ ሓንቲ ዓይነት መሳርሒ ክትዕድጋ ኣይትኽእልን ዝብል እዩ። ንሳ ግና ኣለዉ እተባህሉ መሳርሕታት ብርእሳ ምሒዛ ንኸምኒ ሩስያ ዝዓይነተን ሓይላን ሃገራት ከይተረፈ ትሸይጥ እያ። ብሒደት ዋጋ ናይ ድሮን ምህዞ ትሸይጥ እያ። ብንእሽተይ በጀት ነዊሕ ርሕቐት ምጓዓዝን ዓብ ፅዕንቶን ክፈጥር ዝኽእል ሻሂድ 136 ድሮን እቲ ሓደ ኣብነት እዩ። ምስ ኢኮኖማ ኣንጻር እቲ ዘብፅሖ ማህሰይቲ ቀሊል ዝበሃል ኣይኮነን። ብ20 ወይ እውን $30,000 ተሰርሐ እዚ ድሮን ብሚልዮናት ንተዓደገ ናይ ኣየር መከላኸሊ ራዳር ከዕኖ ክእል እዩ። ቀፂሉ ድማ ኢራን ማኪና ከም እትሰርሕ ትፈልጡ ዶ ዝብል እዩ። እኳ ደኣስ እቲ 90% ዝኸውን ክፋል እዛ ማኪና ብርእሳ ትሰርሖ እዩ። ዋላ እኳ በቲ ማዕቐብ ምኽንያት ተፈላጥነት ተዘይረኸባ ኢራን ኮድሮ ሳይፓ ሻሂን ፓርሶ ኮድሮ ተባህላ ናይ ማኪና ስራሕቲ ኣለውዋ እዮም። ናይ ኢራን ናይ ኣውቶሞቲቭ ስራሕ በብዓመቱ ክሳብ 1 ሚልዮን መኻይን ይሰርሕ እዩ። ንሩስያ ሓዊሱ ንማእከላይ ምብራቕ ኣብ ኤስያን ላቲን ኣሜሪካን ዕዳጋ ውዕል እዩ። ገንዘቦም ካብ ምውዳቑ ተላዕለ ንዝኾነ ይኹን ሰርቪስ ሚልዮናት ክትከፍል እዩ ዝረአ። እዚ እውን እቲ ናይ ማዕቐብ ማህሰይቲ ከም ዝኾነ ይግለጽ እዩ። ኣብ ኢራን ውሽጢ ናይ ገንዘብ ቁፅሪ ዝጅምር ካብ 5,000 ጥራይ እዩ። ንኣብነት 5,000 ናይ ኢራን ሪያል ንእሽተይ ምቅር ዝበለ ኮረመለ ጥራይ እዩ ዝዕድግ። ንእሽተይ ጥዑም ዝኾነ ኮረመለ እንቴልካ ድማ ናብ 10,000 ክትከፍል ይሓተካ እዩ። ንቁርሲ ባነም ምዕዳግ እውን ከከም ግራሙ 20,000 30,000 እናበለ እዩ ዝቕፅል። እንቋቑሕ ብባኒ እንተኣዚዝኩም ክሳብ ማይ ተሸሓት ማለት እዩ። እቲ ህዝቢ እውን 50,000 100,000 ሪያል እናበለ ኣብ ክንዲ ምጽዋዕ ቶማን ዝብል ሕጋዊ ዘይኮነ ስም ኣውፅየሙሉ እዮም። ሓደ ቶማን ማለት 10,000 ናይ ኢራን ሪያል ማለት እዩ። 10 ቶማን 100,000 ሪያል እዩ።
100 ቶማን ድማ 1 ሚልዮን ሪያል ማለት እዩ። $1 ናብ ኢራን እንተኣትዩ ክሳብ 42,120 ናይ ኢራን ሪያል ይሽረፍ እዩ። ናብ ናይ ኢራን ዑደት ቅድሚ ምእታውና ሓደ መስደመም ዝኾነ ሕግታት ክገልጸልኩም። ኣብ ኢራን ውሽጢ ሂጃብ ምግባር ናይ ግድን እዩ። ነቶም ነበርቲ ጥራይ ዘይኮነስ ናብ ኢራን ንዝኸደ ኩሉ ተኸዲኑ ክወፅእ ናይ ግድን እዩ። ሰብ ሓዳር ወይ እውን ሓውን ሓፍቲ እንተዘይኮንካ ዋላ እኳ ጽባሕ ንኽትምርዖ ልማዓንቲ ክትሓቕፋ ይኹን ክትሰዕማ ዝፍቀድ ኣይኮነን። ነዚ ሕጊ ጥሒሱ ተረኽበ ዝሙት ፈጺሙ እዩ ዝበሃል። ስዒቡ እውን ክሳብ ማእሰርቲ ቅፅዓት የብፅሕ እዩ። ኣብ ናይ ኢራን ፊልም እውን ኣብ ካልእ ሃገር ከም እተለምደ ተፋቐርቲ እንትሰዓዓሙ ወይ እውን ክነኻኹ ኣይረአን። እንተውዒሎሞ ግና እዚ እውን ዓብ ገበን እዩ። ብናይ ሞት ፍርዲ ቅፅዓት ኢራን ንቻይና ስዒባ ኣብ መበል ካልኣይ ደረጃ ትርከብ ሃገር እያ። ኣብ ዓመት እንተወሓደ 500 ሰባት ብሞት ይቕፅዑ እዮም። ናይ ቅትለት ገበን፣ መደንዘዛ ሓሸሽ ስራሕ፣ ኣገዲድካ ዓመፅ፣ ናይ ተመሳሳሊ ጾታ መርዓ ካብቶም ንሞት ዘፍርዱ ሒደት ገበናት እዮም። ናይ ኢራን ቀንዲ ከተማ ቴሄራን እያ ትበሃል። ናይታ ሃገር ዓባይ ከተማ እያ። 15 ሚልዮን ህዝቢ ዝሓቆፈት እያ። ኣዛዲ ታወር 45 ሜትሮ ቁመት ዘለዎ እቲ ሓደ ናይ ታሪኾም መፍለይ እዩ። ሚላድ ታወር እቲ ካልእ ክኸውን እንከሎ ናይ ዓለምና መበል ሻድሻይ ዓብ ታወር እዩ። ካብ 60 ንላዕሊ ኮሌጃት ዝሓዘት ከተማ እያ። ቴሄራን ካብ 400 ንላዕሊ ናይ ዝቑፀሩ ግራንድ ባዛር ወናኒት እያ። ምንባብ ምምርማር ዘሐጉሰካ እንተኾይኑ ቦክ ጋርደን እቲ ሓደ ፍሉጥ ቦታ እዩ። ኣብ ዓለምና ካብ ዘለው ዓበይቲ ናይ መጽሓፍቲ መደብር ቦታ እቲ ሓደ እዩ። ናይ ቴሄራን ሜትሮ ኣብ ማእከላዊ ምብራቕ ካብ ዘለው ዓበይቲ ባቡር ዝምደብ እዩ። ናብ ዝኾነ ይኹን ቦታ 10,000 ሪያል እዩ። 10,000 ሪያል ኣብ ኢራን ውሽጢ ናይ ኮረመለ ዋጋ ምዃኑ ገሊጸልኩም እየ። ብመዓልቲ ክሳብ 3 ሚልዮን ተጠቀምቲ ክሕዝ ይኽእል እዩ። ካብኣ ቀፂላ እውን ብብዝሕ ህዝቢ ይኹን ስልጣነ ኢስፋሃን ከተማ ትርከብ እያ። ኢስፋሃናውያን ናይ ስነ ጽሑፍ ጠቢባን እዮም። ናብዝኣተኹም ኣቲኹም ግጥምን ዜማን ምስማዕ ልሙድ እዩ። ኢማም ኣደባባይ ድማ ናይዛ ከተማ መግለፂ እዩ። ካብኡ ስዒቡ እውን ናይ ቫን ካቴድራል ይርከብ እዩ። ኣብ ማእከላዊ ምብራቕ እቲ ዓቢ ናይ ክርስቲያን ካቴድራል እዩ። ኢማም መስጅድ ድማ እቲ ካልእ ተፈላጢ ቦታ እዩ። ኣብ ዩኔስኮ ናይ ዓለም ቅርሲ እውን ተመዝጊቡ እዩ። ኣብ ናይ ምሸት ሰዓት ኣዝያ ጽብቕቲ እያ ክብሉ ይዛረቡላ እዮም። ካብ 1.5 ሚልዮን ንላዕሊ ህዝቢ ዝሓዘት እያ። ናይ ኢራን እቲ ናይ ፈለማ ኮሌጅ ተሰርሐ ኣብዚኣ ከተማ እዩ። ኣብ ንግድን ናይ ፖለቲካ ምንቅስቓስን ተፈላጢት ከተማ እያ። ቀጢልና ድማ ናብቲ መንግስቲ ምስ ንኸይድ ኣያቶላህ ኣሊ ካሚኒ ናይ ኢራን ፖለቲካ ኩሉ ገባርን ሓዳግን እዮም። ኣብ ኢራን ውሽጢ ሕጊ ወፂኡ ንሶም ይኹን ኢሎም ተዘየፍቂዶም ኣይጸድቕን። ንሶም ጸላእ እንተኢሎሙኻ ናይ ኢራን ጸላእ ኮይንካ ማለት እዩ። ንሶም ፈታዊ ዝገበርዎ እውን ናይ ኢራን ፈታዊ ኮይኑ ማለት እዩ። ናይ ሃይማኖት ፍልጠቶም እውን ልዑል እዩ። ሃይማኖት ብምህሮ ፖለቲካ ድማ ብነዊሕ ናይ ቃልሲ ልምዲ ረኺቦም እዮም። ናይታ ሃገር ፖለቲካዊ ሓይሊ ናይ ወፃኢ ጉዳይ ሚኒስተር፣ ናይ ኒክሌር ፕሮግራም፣ ናይ መንግስቲ ሚድያ ሓዊሱ ምጽዳቕን ምቁጽጻርን ናህቶም ስልጣን እዩ። ካብ 1981 ክሳብ 1989 ናይ ኢራን ፕሬዚደንት ብምዃን ኣገልጊሎም እዮም። ኣብቲ ናይ ፈለማ 1989 ኣያቶላህ ሩቤህ ኮሚኒ ብምሟቶም ምኽንያት ንሳቶም ንኣያቶላህነት ተመሪጾም እዮም። ካብቲ ግዜ ሒዙ ንዝሓለፉ 35 ዓመታት ናይ ኢራን ላዕለዋይ መራሒ ኮይኖም ኣመሓዲሮም እዮም። ብናይ ምዕራባውያን ጽልኢት ዝፍለጡ ሰብ እዮም። ምኽንያቱ እውን ኣብቲ ናይ ጥንቲ ሼኽ ዘመን ኣሜሪካ ምስቲ ናይ ሽዑ መራሒ ብምዃን ነቲ ናይ ነዳዲ ሃብቲ ትምዝምዝን ኣብቲ ሃገር ሕማቓት ወልፊ ክዓብን ዓብ ተራ ተጻዊታ እያ። እዚ ኩሉ እንትፍጠር እቲ ናይ ሕጂ ኣያቶላህ ሓዊሱ ህዝቢ ኩሉ መገድና ናበይ እናበለ ብዙሓት ሰልፊ ገይሩ እዩ። እቶም ናይ መንግስቲ ኣካላት ግና ነዚ ተቃውሞ ብበትሪ ክብትንዎ ጸኒሖም እዮም። ኣሊ ካሚኒ እውን ብተደጋጋሚ ተኣሲሮም እዮም። ኣብዚ ሰዓት እቲ ናይ ፈለማ ኣያቶላህ ብስደት ወፂኡ እዩ። ናይ ሽዑ ግዛት መራሒ ዝነበረ ሼኽ እውን ብዙሕ ፈተና ገጢምዎ እዩ። መብዛሕትኡ ወታደር ኣይንእዘዝን እምብኽብል ድምፁ ሂቡ እዩ። ኣብ 1979 ናይ ኢራን ሃይማኖታዊ መራሒ 98 ካብ 100 ብዝኾነ ናይ ህዝቢ ድምፂ ሓደ ኢሉ ፈሊሙ እዩ። ኣብቲ ዓመት ንሱ ኣሜሪካ ማዕቐብ ገይራ እያ። ኣያቶላህ ናይ ኣምላኽ እምበሪ ናይ ኣሜሪካ ቁጣዕ ይሃሰን ክብሉ ገሊፆም እዮም። ንሶም ናብ ስልጣን ልክዕ ምስ መፁ እንዳመስተን ቁማርን ገዛ ተዓፅዮም እዮም። ዝሙት ይኹን ናይ ሓሽሽ ዝውውር ዘቕትል ገበን ገይሮም ወሲኖም እዮም። ኣያቶላህ ኣሊ ካሚኒ ድማ ኣብ 1980 ኣብ ቴሄራን ዝርከብ ዓብ መስጅድ ውሽጢ መራሒ ኮይኖም ተሓርዮም እዮም። ኣብ ሓደ ዓመት ውሽጢ እውን ናብ ፕሬዚደንት በቂዖም እዮም። ኮይኑ ግና ኣብቲ ዓመት ጁን 27 በ1981 ኣብ ዓርቢ መዓልቲ
ናይ ጁምዓ ትምህርቲ እናሃቡን ከለው ሓደ ሰብ ናይ ቅትለት ፈተና ገይሩሎም እዩ። እቲ ናይ ምሁር ዜጋ እውን 60 ካብ ሚእቲ ናብ 90 ካብ ሚእቲ ከዓቢ ገይሮም እዮም። ዜጋታታ ናይ ዜግነት ክኽፈሎም ጀሚሩ እዩ። ናይ ኢራን ዜጋ ኣብ ወርሒ $40 ይኽፈሎ እዩ። እቲ ናይ ዓለምና 20 ካብ ሚእቲ ዝኸውን ናይ ነዳዲ መስመር ብኢራን ደጋፊት እዩ ዝሓልፍ። ኣብ መዓልቲ 18 ሚልዮን በርሜል ነዳዲ ካብ ናይ ነዳዲ ፈልፈልቲ ሃገራት ናብ ተጠቀምቲ የጓዓዝ እዩ። ሓቢርኩም ንስለ ፀናሕኩም ኣዝየ እናመስገንኩ ንዘለኩም ርእይቶ ኣብ ናይ ኮመንት ቦታ ጸሓፉለይ ክብል ፈቱ። ላይክን ሸር ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ።